ሰዓት 9 ኣኺሉ ካብ ስቱድዮ ኤሪ ቲቪ ዜናዊ መሰናድኦና ንፍልም ኣሎና። ዝኸበርኩም ተዓዘብትና፣ ከመይ ተምስዩ? ንሎሚ ቀዳም 14 ነሓሰ ዝተዳለወ ሃገራውን ኣህጉራውን ዜና ሒዘልኩም ቀሪበ ዘለኹ ሻም ተወልደ። ንምክትታልኩም ብኽብሪ እናዓደምኩ ብቐንጥታቱ ፍልም። ኣባላት መበል 34 ዙርያ ሃገራዊ ኣገልግሎትን መበል 12 ኮርስ ማሞስን ተመሪቖም። ኣብ ውድድራት ኦሎምፒክ ቶክዮ ክሳተፉ ዝቐንዩ ኣትሌታት ሎሚ ኣስመራ ኣትዮም። ኣብ ዞባ ማእከል ሓምላይ ወፍሪ ንምዕዋት ሰፊሕ ወፈራታት ተኻይዱ። ፕሬዚደንት ኣፍጋኒስታን ገስጋስ ጣሊባን ንምግታእ ናይ ክተት ኣዋጅ ኣመሓላሊፉ። ዝሓለፈት ወርሒ ሓምለ መጠን ዋዒ ብወግዒ ክስነድ ካብ ዝጅምር ንደሓር እታ ዝወዓየት ምንባራ ተገሊጹ። ወከልቲ መንግስትን ተቃዋሚ ሰልፍን ቬኔዙዌላ ኣብ ሜክሲኮ ሓድሽ ዘተ ጀሚሮም። ኣባላት መበል 34 ዙርያ ሃገራዊ ኣገልግሎትን መበል 12 ኮርስ ማሞስን ሎሚ 14 ነሓሰ ኣብ ሳዋ ኣብ ዝተኻየደ ስነ ስርዓት ተመሪቖም። ጋዜጠኛ ፉርቱና ዓንዶም ብመልክዕ ጸብጻብ ንዘዳለወቶ ትሕዝቶ ገረ መስቀል ገረዝግሄር ከቕርቦ እዩ። ከም ቅዲ ሰውራና ሳዋ ሰዋዊና፣ ዋርሳያ ጠሚቕና፣ ዋርሳ መንነትና፣ ሕድሪ ስውኣትና፣ ዋርሳ መንነትና፣ ሕድሪ ስውኣትና፣ ዋርሳ መንነትና። ኣባላት መበል 34 ዙርያ ሃገራዊ ኣገልግሎትን መበል 12 ኮርስ ማእከል ሞያዊ ስልጠናታትን ፕሬዚደንት ኢሳያስ ኣፈወርቂ ኣብ ዝተረኽበሉ ሎሚ ኣብ ሳዋ ኣብ ዝተኻየደ ስነ ስርዓት ተመሪቖም። ምኽትል ኣዛዚ ማእከል ስልጠና ሃገራዊ ኣገልግሎት ሌተናል ኮሎኔል ተመስገን ሳሙኤል ኣብ ዘቕረቦ ጸብጻብ፣ 47.3 ሚእታዊት ደቂ ኣንስትዮ ዝርከብኦም ኣባላት መበል 34 ዙርያ ሃገራዊ ኣገልግሎት ኣብ ሳዋ ኣብ ዝጸንሕሉ ዓመት 8 ኣዋርሕ ናይ 12 ክፍሊ ኣካደሚያዊ ትምህርቲ፣ 4 ኣዋርሕ ድማ ወተሃደራውን ፖለቲካውን ስልጠና ከም ዝቐሰሙ ብምጥቃስ፣ 0.8 ሚእታዊት ካብቶም ታዕሊም ዝጀመሩ ብዝተፈላለዩ ምኽንያት ከቋርጹ እንከለዉ፣ 99.2 ሚእታዊት ዝተመደበሎም ስልጠና ብምልኣትን ብብቕዓትን ዛዚሞም ንምምራቕ ከም ዝበቕዑ ገሊጹ። ሰልጠንቲ ኣብ ኩሉ ዝተኻየደሎም ወተሃደራዊ ስልጠና ውጽኢቶም ብገምጋም 73.4 ሚእታዊት ምዃኑ ዝጠቐሰ ሌተናል ኮሎኔል ተመስገን ሳሙኤል፣ ብፍላይ ኣብ ጨመተ ተኹስን ዲሲፕሊንን ካብ ኩሎም ዝሓለፉ ዙርያታት ጸብለልታ ከም ዘመዝገቡ፣ ካብ ጠቕላላ ብዝሒ 47.3 ሚእታዊት ዘቖማ ደቂ ኣንስትዮ ድማ ኣብ ኩሉ መደባት ስልጠና ተወዳደርቲ ጥራይ ዘይኮናስ ብሉጻት እውን ምንባረን ሓቢሩ። ተመረቕቲ መበል 34 ዙርያ ሃገራዊ ኣገልግሎት 8 ኣዋርሕ ናይ 12 ክፍሊ ኣካዳሚያዊ ትምህርቲ ኣብ ምክያድ፣ ዝተረፈ 4 ኣዋርሕ ድማ ንወተሃደራዊ ሰልፊ፣ ትምህርቲ ኣጽዋር ፈኲስ ብረት፣ ጨመተ ተኹሲ፣ ኣካላዊ ብቕዓት፣ ስልታዊ ጥበባት፣ ወተሃደራዊ ባህልን ስነ ምግባርን ማእቶታዊ ንጥፈታትን ዘጠቓለለ ምዱብ ወተሃደራውን ፖለቲካውን ስልጠና ብምውሳድ ንሓደ ዓመት ኣብ ሳዋ ጸኒሖም ኣለዉ። ካብ ጠቕላላ ብዝሒ ሰልጠንቲ ናይ ዙርያ 47.3 ደቂ ኣንስትዮ ኮይነን፣ ኣብ ኩሉ ዝተዋህበን መደባት ስልጠና ማዕረ ደቂ ተባዕትዮ ብምስታፍ ተወዳደርቲ ጥራይ ዘይኮና፣ ኣብ ገለ ዓይነት ትምህርቲ እውን ጸብለልታ ከም ዝነበረን ይፍለጥ። ዳይሬክተር ማእከል ሞያዊ ስልጠናታት መምህር ተስፋይ ተወልደ ኣብ ዘቕረቦ ጸብጻብ፣ 544 ደቂ ኣንስትዮ ዝርከብኦም 1200 ሰልጠንቲ መበል 12 ኮርስ ኣብ ናይ ካልኣይ ደረጃ ሃገራዊ መልቀቂ ፈተና ናይ ሰርቲፊኬት ነጥቢ ዝረኸቡ ምዃኖም ብምግላጽ፣ ብ15 ዓውድታት ሞያ ብክለሰ ሓሳብን ግብርን ን2 ዓመታት ከም ዝሰልጠኑ ድሕሪ ምሕባር፣ ብቕዓት ሞያ ብግብራዊ ስራሕ ስለ ዝጥረን ዝድልድልን፣ ተመረቕቲ ካብ መጽናዕትን ግብራዊ ትምህርትን ከይረሓቑ ዓወታትን ክብርታትን ብምውናን ድርዒ ሃገራዊ ዕብየት ከም ዝኾኑ ጽኑዕ እምነቱ ገሊጹ። ሰልጠንቲ ማእከል ሞያዊ ስልጠናታት ሳዋ ናይ ካልኣይ ደረጃ 12 ክፍሊ ትምህርቶም ዛዚሞም፣ ናይ ሰርቲፊኬት ነጥቢ መሕለፊ ረኺቦም ዝኣትዉ ኮይኖም፣ ስልጠናታት ናይ 2 ዓመታት ብግብራውን ክልሰ ሓሳባውን ፈጺሞም ዝምረቑ እዮም። ተመረቕቲ 12 ኮርስ ማሞስ ብዘርኣኹሞ ሞያዊ ክእለትን ብቕዓትን ኣብዚ ድሙቕ ዕለተ መመረቕታ ብምብጻሕኩም ብስም ኩሎም ኣሰልጠንቲ እንኳዕ ሓጎሰኩም። ወኪል ተመረቕቲ መበል 12 ኮርስ ማሞስ ብወገና፣ ንዘኻዕበትዎ ፍልጠትን ሞያዊ ክእለትን ናብ ግብራዊ ስራሕ ንምቕያር ኣበርቲዖም ከም ዝሰርሑ ኣረጋጊጻ። ኣብ መወዳእታ፣ ኣብ ኩሉ ብመልክዕ ውድድር ዝተኻየደ ንጥፈታት ጸብለልታ ንዘርኣዩ ኣባላት መበል 34 ዙርያ ሃገራዊ ኣገልግሎት ብውልቅን ብኣሃዱን፣ ከምኡውን ኣብ ትምህርቶም ብሉጽ ነጥቢ ንዘመዝገቡ ሰልጠንቲ መበል 12 ኮርስ ማሞስን ኣብነታውያን መምሃራንን ሽልማት ድሕሪ ምዕዳል፣ ስነ ስርዓት ቃለ ማሕላ ተፈጺሙ። ኣነ መሓመድ ተውፊቅ፣ ተሳታፊ ሃገራዊ ኣገልግሎት። ኣነ ኣርያም ሃብቶም፣ ተሳታፊት ሃገራዊ ኣገልግሎት። ንሃገረይ ኤርትራ ብምሉእ ዓቕመይ ከገልግላ፣ ብስም ስዉኣት ኣብ ቅድሚ ህዝበይን መንግስተይን እምሕል ኣለኹ። ብስም ስዉኣት ኣብ ቅድሚ ህዝበይን መንግስተይን እምሕል ኣለኹ። ፕረዚደንት ኢሳያስ ኣፈወርቂ ኣብ ዘስምዖ መደረ፣ መበል 34 ዙርያ ሃገራዊ ኣገልግሎት ካብ ዝሓለፉ ዙርያታት ፍሉይ ሕላገትን ዝኽርታትን ከም ዘለዎ ብምጥቃስ፣ ለበዳ ኮሮና ብተዛማዲ ምስ ኣብ ጎደቦናን ዓለምን ዝጥቀሱ ኣሃዛት ቅዝፈት ንእሽቶ እዩ ክበሃል ዝከኣል እኳ እንተኾነ፣ ምስ ኩሉ ጸጋ ሰብና ንምስሳን ብድሩት ዓቕምታት ሓኾት እንብለሉ መደባት ትምህርቲ ብሰበብ ናይቲ ለበዳ ዝወረደ ዕንቅፋትን ሃስያን ዝኸበደን ዘተሓሳስብን ምንባሩ ኣብሪሁ። ለበዳ ኮሮና ብተዛማዲ ምስ ኣብ ጎደቦናን ዓለምን ዝጥቀሱ ኣሃዛት ቅዝፈት ንእሽቶ እዩ ክበሃል ዝከኣል እኳ እንተኾነ፣ ዝነዓቕ ግን ኣይነበረን። ምስ ኩሉ ጸጋ ሰብና ንምስሳን ብድሩት ዓቕምታት ሓኾት እንብለሉ መደባት ትምህርቲ ብሰበብ ለበዳ ኮሮና ዝወረደ ዕንቅፋትን ምጉታትን ሃስያን ግን ዝኸበደን ዘተሓሳስብን እዩ ነይሩ። ኣብ ውሽጢ ለበዳ ኮሮናን ህዉጽ ክሊማን ዝተኸስተ ጩራ ሰላምን ምስ ኩሉ ንወለዶ ምሉእ ዘርኣናዮ ትዕግስትን ጻዕርን ብኣሸቀልቲ ወያነ ዝተኣወጀ ኲናትን ዝተፈነወ ዓንዳሪ መጥቃዕትን ዳርባ ሚሳይላትን ካልእ ደሃይ ተበራበሪ ምዃኑ ዝጠቐሰ ፕረዚደንት ኢሳያስ፣ ናይ ርእሰ ምክልኻል ሕጋውን ሕልናውን መሰልና ንኸይንጥቀም ንምስንባድና ዝተኻየደ ደዋኒ ፕሮፓጋንዳ ሓሶት እውን ካብቲ ገበን ዝያዳ ዘስደምም ምንባሩ ብምግላጽ፣ ካብ ደሃይ ተበራበር ለበዳ ኮሮና፣ ክሊማዊ ነውጽን ዓንዳሪ ተጻብኦን ዳግም ዝተረጋገጸልና ትምህርቲ ሃገራዊ ኣገልግሎት፣ ርግኣትን ሰላምን ኮነ ራህዋን ጣዕምን ዝስራሕን ዝስራሓሉን እምበር ሎተርያ ከም ዘይኮነ እዩ ኢሉ። ካብ ደሃይ ተበራበር ለበዳ ኮሮናን ክሊማዊ ነውጽን ዓንዳሪ ተጻብኦን ዳግም ዝተረጋገጸልና ትምህርቲ ሃገራዊ ኣገልግሎት ብሩህ እዩ። ርግኣትን ሰላምን ኮነ ራህዋን ጣዕምን ዝስራሓሉን እምበር ሎተርያ ኣይኮነን። ኣብ መወዳእታ ፕረዚደንት ኢሳያስ መበል 34 ዙርያ ሃገራዊ ኣገልግሎትን መበል 12 ዙርያ ማሞስን ምስ ፍሉይ ሕላገታቱ ንቐጻሊ ምረሻና ዝህልወና ሓበርቲ ክብርታት ወትሩ ከይተዛነና ትኩራትን ድሉዋትን ቅድምን ልዕሊ ኩሉን ድማ ከይተሓለልና ዓየይትን ኣፍረይትን ምዃን ከም ዝኾነ ብምሕባር፣ ተመረቕቲ ፍልጠት፣ ክእለትን ተመክሮን ንምድላብ ከይተሓለሉ ክጽዕሩ ኣዘኻኺሩ። ስነ ስርዓት መመረቕታ መበል 34 ዙርያ ሃገራዊ ኣገልግሎትን መበል 12 ኮርስ ማሞስን ሰልጠንቲ ብዘቕረብዎ ምዕሩግ ምርኢት ሰልፍን ወተሃደራዊ ስልትን ከምኡውን ዝተፈላለየ ስነ ጥበባዊ መሰናድኦታት ደሚቑ ነይሩ። ኣብ ውድድራት ኦሎምፒክ ቶክዮ 2020 ክሳተፉ ዝቐነዩ ኣትለታት ሎሚ ኣስመራ ኣትዮም። ያሲን ሳልሕ ብመልክዕ ጸብጻብ ዘዳለዎ ትሕዝቶ ይስዕብ። ካብ 23 ሓምለ ክሳብ 8 ነሓሰ ኣብ ዝተኻየደ ውድድራት ኦሎምፒክ ቶክዮ 2020 ክሳተፉ ዝቐነዩ ኤርትራውያን ኣትለታት ሎሚ 14 ነሓሰ ኣብ ሰዓታት ቀትሪ ኣስመራ ኣትዮም። ኣብቲ ናይ ምቕባል ስነ ስርዓት ኮሚሽነር ባህልን ስፖርትን ኣምባሳደር ዘመደ ተኽለ ኣብ ዘስምዖ ቃል፣ ኣብዚ ኤርትራ ንሻድሻይ ግዜኣ ባንዴራኣ ዘንበልበለትሉ ኦሎምፒክ ቶክዮ 2020 ኤርትራውያን ኣትለታት ዘመዝገብዎ ዘተባብዕ ውጽኢት ኣብ መጻኢ ንዘሎ ዓቕሚ ዘግሃደ ምዃኑ ብምጥቃስ፣ ኣትለታትን ኣሰልጠንትን ልዑል ጻዕሪ ከካይዱ ተላብዩ። ኤርትራ ኣብ ኦሎምፒክ ቶክዮ 2020 ብ14 ኣትለታት ማለት ኣብ ውድድራት ኣትለቲክስ ብኣትለታት ኣሮን ክፍለ፣ የማነ ሃይለስላሰ፣ ዮሃንስ ገብረገርግሽ፣ ዑቕባይ ጸጋይ፣ ራሄል ዳንኤል፣ ዑቕበ ክብሮም፣ ናዝሬት ወልዱ፣ ጎይትኦም ክፍለ፣ ኮኾብ ተስፋጋብርን ዶልሺ ተስፉን፣ ኣብ ቅድድም ብሽክለታ ብመርሃዊ ቅዱስ፣ ኣማኑኤል ገብረእግዚኣብሄርን ሞሰና ደበሳይን፣ ከምኡውን ኣብ ምሕንባስ ብኤፍሬም ግርማያ ተወኪላ። ኣብ ዞባ ማእከል ሰራሕተኛታት ዝተፈላለያ ትካላት መንግስትን ህዝብን ሓምላይ ወፍሪ ንምዕዋት ሎሚ 14 ነሓሰ ሰፊሕ ወፈራታት ኣካይዶም። በዚ መሰረት ልዕሊ 900 ዝኾኑ ኣባላት ሚኒስትሪ ጥዕና፣ ማሕበራት ገድሊ ከምኡውን ኣባላት ኩባንያታት ህንጻ ሙሳ ዓልን ሳዋን ናብ ከባቢ ቤት ገርግሽ ብምውፋር ንጥፈታት ምዝላይን ምኹዓት ጎዳጉድን ፈልስታትን ዘጠቓልል ስራሕ ዓሚሞም። ኤሪና ዝተወከሰቶም ኣባላት ኣገዳስነት ምዕቃብ ማይን ሓመድን ኣብ ምስሳን ስነ ህይወታዊ ብዙሕነት ብምግንዛብ ወፂኡ ዘሎ መደባት ብኣድማዕነት ንምትግባር ዘለዎም ድልውነት ኣረጋጊጾም። ኣብቲ ዕለት ቅናታዊ ዛላ ከም እተሰርሐን ንመትከሊ ፈልስታት ዝኸውን 1000 ጎዳጉዲ ከም እተኳዓተን ወኪል ኤሪና ሓቢራ። ኣብ ዞባ ማእከል ካብ መወዳእታ ወርሒ ሰነ ብዝተጀመረ መደባት ሓምላይ ወፍሪ ዛጊት ኣስታት 80,000 ፈልስታት ክትከል እንከሎ 35 ሄክታር ቅናታዊ ዛላታት ከም እተሰርሐ ካብ ክፍሊ ሕርሻን መሬትን ዝተረኽበ ሓበሬታ የረድእ። ኣብቲ ዝሰላሰል ዘሎ ማእታዊ ንጥፈታት ምግራብን ምፍዋስ ማይ ኩዖታትን ሰራሕተኛታት ሚኒስትርታት፣ ትካላት፣ ኩባንያታትን ምምሕዳራትን ከምኡውን ሰራሕተኛታትን ጉጅለታትን ህዝባዊ ግንባር ንዴሞክራስን ፍትሕን ይሳተፉ ኣለዉ። ሓበሬታ ካብ ሚኒስትሪ ጥዕና። ሎሚ ኣብ መወሸቢ ማእከላት ዞባ ጋሽ ባርካ ብዝተገብረ ናይ ላቦራቶሪ መርመራታት ሓደ ዜጋ ካብ ግርማይካ ብኮሮና ቫይረስ ምልካፉ ተረጋጊጹ። እዚ ከምዚ ኢሉ እንከሎ ኣብ ሆስፒታላት ዞባ ማእከል ተዓቒቦም ክንክን ክግበረሎም ዝጸንሑ ሰለስተ ዜጋታት ሓውዮም ክፋነዉ እንከለዉ ጓል 86 ዓመት ካብ ዞባ ማእከል ድማ ብሞት ተፈልያ ኣላ። በዚ መሰረት ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 6601 በጺሑ ኣሎ። 6536 ካብዚኦም ሓውዮም ዝተፋነዉ፣ 37 ብሞት ዝተፈልዩ፣ 28 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና 14 ነሓሰ 2021። ነበርቲ ንኡስ ዞባ ቁርደት በብምምሕዳር ከባቢኦም ተወዲቦም ብሰንኪ ክራማት ክፍጠር ዝኽእል መራብሒ ጣንጡ ንምውጋድ ዝዓለመ ወፈራ ጽሬት የካይዱ ኣለዉ። እቶም ነበርቲ ኣብ ሰሙን ክልተ ግዜ እናወፈሩ ኣብ ከተማኦም ዝርከብ ጠንቂ ተመሓላለፍቲ ሕማማት ክኸውን ዝኽእል ርስሓት ኣብ ምውጋድ፣ ጎዳጉዲ ኣብ ምድፋን፣ ብውሕጅ ዝተበላሸው ጎደናታት ኣብ ምምድማድን መራብሒ ጣንጡ ኣብ ምውጋድን ይነጥፉ ከም ዘለዉ ወኪል ኤሪና ሓቢሩ። ተሳተፍቲ ኣብ ዝሃብዎ ሓበሬታ ኣቐዲሞም ዘካየድዎ ተመሳሳሊ ንጥፈታት ጽቡቕ ውጽኢት ከም እተረኽበሉ ብምጥቃስ፣ ሓደጋታት ውሕጅን ሳዕቤናቱን ንምክልኻል ብውህደት ከም ዝሰርሑ ገሊጾም። ጎኒ ጎኒ እቲ ዝካየድ ዘሎ ወፈራ ጽሬት ተርእዮ ሕማም ዓሶ ንምቅላል ጸረ ጣንጡ መድሃኒት ናይ ምንጻግ ላምስያ ናይ ምዕዳልን ዕማም ይሰላሰል ከም ዘሎ እቲ ዝበጽሐና ሓበሬታ ብተወሳኺ ኣፍሊጡ። ዜና ውሽጢ ሃገር ኣብ ዝተዛዚሙ ኣሎ። ክቡራት ተዓዘብትና፣ ድሕሪ ዝሓጸር መሰጋገሪት ዝቐርብ ኣህጉራዊ ዜና እዩ። ምክትታልኩም ክትቅጽሉ ደጊምና ብኽብሪ ንዕድም። ብርክት ዝበላ ከተማታትን ግዝኣታትን ኣፍጋኒስታን ኣብ ትሕቲ ቁጽጽር ጣሊባን ከም ዝኣተዋ ኣብ ዝግለጸሉ ዘሎ እዋን፣ ፕሬዚደንት ሃገር ኣሽራፍ ቃኒ ሎሚ 14 ነሓሰ ናብ ሰራዊት ዝቐንዐ ናይ ክተት ኣዋጅ ኣመሓላሊፉ። ፕሬዚደንት ቃኒ ብቴሌቪዥን ኣብ ዘመሓላለፎ መልእኽቲ፣ ርእሰ ከተማ ካቡል ኣብ ትሕቲ ጣሊባን ከይትኣቱ ንምክልኻል ምኽታት ሰራዊት፣ ሓይልታት ጸጥታን ፖሊስን እዋኑ ምዃኑ ኣረዲኡ። ብውሕዱ 18 ከተማታት ተቖጻጺሩ ዘሎ ጣሊባን ከተማ ካቡል ንምሓዝ ሰፊሕ ስርሒት የካይድ ከም ዘሎ፣ እዚ ድማ ኣብ ልዕሊ መንግስቲ ኣፍጋኒስታን ከቢድ ራዕዲ ፈጢሩ ምህላው ምስ ኩነታት እታ ሃገር ቅርበት ዘለዎም ወገናት ይገልጹ። ወተሃደራዊ ገስጋስ ጣሊባን ሽበራ ንምቅላስ ብዝብል ምኽንያት ኣብ ኣፍጋኒስታን ገዚፍ ሰብኣውን ገንዘባውን ወፍሪ ገይረን ንዝጸንሓ ሃገራት ምዕራብ እውን ነውጺ ፈጢሩለን ከም ዘሎ እዩ ዝሕበር ዘሎ። ቀንዲ ጠንቂ ናይዚ ኣብ ኣፍጋኒስታን ተፈጢሩ ዘሎ ጸጥታዊ ቅልውላው ግዳማዊ ወተሃደራዊ ምትእትታው ምዃኑ ይጥቀስ። ብሰንኪ እዚ ኣብታ ሃገር ተኸሲቱ ዘሎ ኩነታት ኣብዚ ዓመት እዚ ጥራይ ልዕሊ 400,000 ሰባት ከም እተመዛበሉ ጸብጻባት ውድብ ሕቡራት ሃገራት ይጠቕሱ። ዝሓለፈት ወርሒ ሓምለ መጠን ዋዒ ቅድሚ 142 ዓመት ብወግዒ ክስነድ ካብ ዝጅምር ንደሓር እታ ዝወዓየት ምንባራ ጸብጻባት ሜትሮሎጂ ሓቢሮም። ብመሰረት እቶም ጸብጻባት፣ መጠን ዋዒ ምድርን ማያዊ ኣካላትን ካብቲ ኣብ መበል 20 ክፍለ ዘመን ዝነበረ ብ0.93 ዲግሪ ሴንቲግሬድ ከም ዝወሰኸ ክፍለጥ ተኻኢሉ ኣሎ። ሎሚ ዓመት ኣብ ዝተወሰነ ከባቢታት ኤውሮጳን ኣሜሪካን መጠን ዋዒ ናብ ልዕሊ 56 ዲግሪ ሴንቲግሬድ ክድይብ ከም እተራእየ፣ ከም ሳዕቤን ድማ ኣብ ሓያሎ ሃገራት ሓደጋታት ባርዕ መሮር ተኸሲቱ ከም ዘሎ ይግለጽ። ብዘይካዚ፣ ካብ መወዳእታ 2020 ብፍላይ ኣብ ኣርክቲክ ዓበይቲ ኩምራታት በረድ ልዕሊ ዝኾነ ካልእ እዋን ከም ዝመኸኸ ይሕበር። ክሊማዊ ምምዝባል ንምግታእ ብደረጃ ዓለም ዕቱብ ስጉምቲ ምስ ዘይውሰድ፣ ኣብ 2030 መጠን ዋዒ ብ1.5 ዲግሪ ሴንቲግሬድ ክዛይድ ከም ዝኽእል፣ ሳዕቤናቱ ድማ ኣዝዩ ከቢድ ከም ዝኸውን ክኢላታት ሜትሮሎጂ የጠንቅቑ ኣለዉ። 99 ሚእታዊት ጠንቂ ክሊማዊ ምምዝባል ንጥፈታት ወዲ ሰብ ምዃኑ ጸብጻባት ኣከባቢ የረድኡ። ወከልቲ መንግስትን ተቓዋሚ ሰልፍን ቬኔዙዌላ ኣብታ ሃገር ተኸሲቱ ዘሎ ፖለቲካውን ጸጥታውን ቅልውላው ንምህዳእ ኣብ ሜክሲኮ ሓድሽ ዘተ ጀሚሮም። ኣብዚ ትማሊ 13 ነሓሰ ብመንጎኝነት ኖርወይ ዝተጀመረ ዝርርብ፣ ክልቲኦም ወገናት በብወገኖም ቅድመ ኩነት ከም ዘቕረቡ እዩ ዝግለጽ ዘሎ። መንግስቲ ቬኔዙዌላ ኣብ ልዕሊ ሃገሩ ጸኒዑ ዘሎ እገዳ ክለዓል ጠለብ ከቕርብ እንከሎ፣ ብኹዋን ጉዋይዶ ዝምራሕ ተቓዋሚ ሰልፊ ከኣ ሰብኣዊ ረድኤት ናብታ ሃገር ንምእታው ክፍቀድ ጠሊቡ ኣሎ። ብስም ሰብኣዊ ረድኤት ኣብ ቬኔዙዌላ ዝግበር ምትእትታው ነቲ ኩነታት የጋድዶ ከም ዘሎ ዝገልጽ መንግስቲ እታ ሃገር ክቃወሞ ጸኒሑ እዩ። ኣብዚ ሓድሽ ርክብ ሩስያ፣ ሆላንድ፣ ቱርክን ቦሊቭያን ዝርከበን ሃገራት ይሳተፋ ምህላወን ተገሊጹ። እቲ ርክብ ኣቐዲሙ ካብ ዝተኻየደ ተመሳሳሊ ዝርርባት ዝሓሸ ውጽኢት ክህልዎ ትጽቢት ይግበር። ኣቐዲሙ ብመንጎኝነት ኖርወይ ዝተኻየደ ርክባት ፍልልያት መንግስቲ ቬኔዙዌላን ተቓዋሚ ሰልፍን ከጽብብ ከም ዘይከኣለ ጸብጻባት ይጠቕሱ። እዚ ኣብ ቬኔዙዌላ ተፈጢሩ ዘሎ ዘይርጉእ ኩነታት ብቐንዱ ብምእትታው ሃገራት ምዕራብ ዝሰዓበ ምዃኑ ተንተንቲ ፖለቲካ ይሕብሩ። ምስ ጸሊም ባሕሪ ኣብ ዝዳወብ ሰሜናዊ ሸነኽ ቱርኪ ንመዓልታት ዝወቕዐ ብርቱዕ ዝናብ ብዘስዓቦ ሓደጋታት ዕልቕልቕ ልዕሊ 40 ሰባት ከም ዝሞቱ ተቓሊሑ። በዚ ኣብ ውሽጢ እዚ ወርሒ ንኻልኣይ ግዜ ዝኽሰት ዘሎ ብርቱዕ ባህርያዊ ሓደጋ ሓያሎ ኣባይትን ትሕተ ቅርጺ መጓዓዝያን ከም ዝዓነወ ተሓቢሩ። በዚ ሓድሽ ባህርያዊ ሓደጋ ብኸቢድ ኣብ ዝተጸልወ ዞባ ሲኖፕ ሰፊሕን ጽዑቕን ናይ ምድሓን ህይወት ስርሓት ይካየድ ከም ዘሎ ተሓቢሩ። እዚ ሓደጋታት ዕልቕልቕ መዓልታት ድሕሪ'ቲ ኣብ ደቡባዊ ወሰናት እታ ሃገር ንክልተ ሰሙን ዝቐጸለ ሓደጋታት ባርዕ መሮር ኣብ ትሕቲ ቁጽጽር ከም ዝወዓለ ምእዋጁ እዩ ዝግለጽ ዘሎ። ኣብ ማእከላይ ሸነኽ ቱርክን ምብራቓዊ ወሰናስን ጸሊም ባሕርን ብርቱዕ ዝናብ ይወቅዕ ብምህላው፣ ተወሳኺ ሓደጋታት ዕልቕልቕ ክኽሰት ከም ዝኽእል ዝእምቱ ሰብ መዚ ምክትታል ሜትሮሎጂ ቱርኪ፣ ዜጋታት ኣብ ምንቅስቓሳቶም ጥንቃቐ ክገብሩን ኣብ ተኣፋፊ ከባቢታት ዝርከቡ ናብ ውሑስ ቦታ ክግዕዙን ይጽውዑ ኣለዉ። በቲ ካብ 28 ሓምለ ክሳብ 12 ነሓሰ ህቡብ መስሕብ በጻሕቲ ኣብ ዝኾነ ወሰናስን ማእከላይ ባሕርን ባሕሪ ኣጅያንን ዝተኸስተ ሓደጋታት ባርዕ መሮር፣ ልዕሊ 160,000 ሄክታር ክህመኹ እንከሎ፣ ብውሕዱ ትሽዓተ ሰባት ከም ዝሞቱን ልዕሊ 800 ካልኦት ከም ዝቖሰሉን ጸብጻባት ሲቪላዊ ድሕነት ቱርኪ ይገልጹ። ወተሃደራዊ ዝምድና ሩስያን ቻይናን ንምድንፋዕ ክስራሕ ምዃኑ ሚኒስተር ምክልኻል ሩስያ ሰርጌ ሸይጉ ገሊጹ። እቲ ላዕለዋይ ኣዛዚ ሰራዊት ሩስያ ነዚ መግለጺ እዚ ዝሃበ፣ ሰራዊት ክልቲኤን ሃገራት ኣብ ሰሜናዊ ምዕራብ ቻይና ኣብ ዝርከብ ወተሃደራዊ መዓስከር ከካይድዎ ዝቐነዩ ሓባራዊ ወተሃደራዊ ልምምድ ትማሊ 13 ነሓሰ ኣብ ዝተዛዘመሉ ስነ ስርዓት እዩ። ሩስያን ቻይናን ካብ 2005 ኣትሒዘን ሓያሎ ተመሳሳሊ ሓባራዊ ወተሃደራዊ ልምምዳት እኳ እንተካየዳ፣ ኣብ መሬት ቻይና ከምዚ ዝበለ ልምምድ ከካይዳ ግን እዚ ፋልማይ ምዃኑ እዩ ሚኒስተር ሰርጌ ሸይጉ ገሊጹ። ኣብቲ ካብ ክልቲኡ ወገን ልዕሊ 10,000 ሰራዊት፣ ዝተፈላለየ ወተሃደራዊ ኣጽዋር፣ ሄሊኮፕተራትን ነፈርቲ ኲናትን ዝተሳተፎ ሓባራዊ ልምምድ፣ ሰብ ኣልቦ ነፈርቲ ከም እተሳተፋ ተቓሊሑ። መንግስቲ ሩስያ ኣብ ሃገሩ ዝነጥፉ ጋዜጠኛታት ብሪጣንያዊ ማዕከን ዜና ቢቢሲ ክሳብ ምዝዛም ናይዚ ወርሒ ካብ ሃገሩ ጠቕሊሎም ክወጹ ብ12 ነሓሰ ኣዚዙ። መንግስቲ ሩስያ ነዚ ስጉምቲ ዝወሰደ መልሰ ግብሪ ናይቲ ኣብ ብሪጣንያ ኣብ ልዕሊ ዝነጥፉ ሩስያውያን ጋዜጠኛታት ዝወርድ ዘሎ ኣድልዎ ምዃኑ ወግዓዊት መደበር ቴሌቪዥን ሩስያ 24 ኣብ ዘቃልሓቶ ዜናዊ ጸብጻብ ተሓቢሩ። መንግስቲ ብሪጣንያ ኣብ ሃገሩ ንዝነጥፉ ሩስያውያን ጋዜጠኛታት ቪዛ ብዘይምሕዳሱን ናይ ስራሕ ፍቓድ ብምኽልካሉን እዩ መንግስቲ ሩስያ መልሰ ግብሪ ክወስድ ከም እተገደደ ኣፍሊጡ ዘሎ። እዚ ሓድሽ ምዕባለታት ነቲ ብኸቢድ ብኣሉታ ተጸልዩ ዝርከብ ዝምድና ሩስያን ብሪጣንያን ናብ ተወሳኺ ቀራና መንገዲ ዘምርሕ ምዃኑ እዮም ምስቲ ጉዳይ ቅርበት ዘለዎም ተንተንቲ ዝሕብሩ። ዜናዊ መሰናድኦ ንምዝዛም ኣርእስታት ዜና ክደግመልኩም። ኣባላት መበል 34 ዙርያ ሃገራዊ ኣገልግሎትን መበል 12 ኮርስ ማሞስን ተመሪቖም። ኣብ ውድድራት ኦሎምፒክ ቶክዮ ክሳተፉ ዝቐነዩ ኣትሌታት ሎሚ ኣስመራ ኣትዮም። ኣብ ዞባ ማእከል ሓምላይ ወፍሪ ንምዕዋት ሰፊሕ ወፈራታት ተኻይዱ። ፕሬዚደንት ኣፍጋኒስታን ገስጋስ ጣሊባን ንምግታእ ናይ ክተት ኣዋጅ ኣመሓላሊፉ። ዝሓለፈት ወርሒ ሓምለ መጠን ዋዒ ብወግዒ ክስነድ ካብ ዝጅምር ንደሓር እታ ዝወዓየት ምንባራ ተገሊጹ። ወከልቲ መንግስትን ተቃዋሚ ሰልፍን ቬኔዙዌላ ኣብ ሜክሲኮ ሓድሽ ዘተ ጀሚሮም። ንሎሚ ቀዳም 14 ነሓሰ ምሸት ዝተዳለወ ዜናዊ መሰናድኦ ኣብዚ ተዛዚሙ ኣሎ። ዝቕጽል መደባት ኤሪ ቲቪ ክትከታተሉ ብኽብሪ ዕድም። ምሸት።